ነመስግነካን ነኽብረካን ኣሎና። ኣእምሮና ካብ ዝርድኦ ንላዕሊ ኣዚኻ ዓቢ ኣምላኽ፣ ንኹሉ እትቆጻጸር፣ ንኹሉ እትፈልጥ፣ ንኹሉ እትገዝእ፣ በዓል ስልጣን፣ ማንም ክኽልክለካ ዘይክእል ዓቢ ኣምላኽ ስለ ዝኾንካ ተመስገን። ብንሓልፎ ነገር ኩሉ እግዚኣብሔር ኣምላኸየ፣ ንስኻ ዕላማ ኣሎካ። ብንሓልፎ ዘበለ ኩሉ እግዚኣብሔር ኣምላኽ፣ ንስኻ ስራሕ ኣሎካ። ትገብሮ ኩሉ ብፍቕሪ እዩ እግዚኣብሔር ኣምላኽ። ካባኻ ሰናይ ጽቡቕ ጥራይ ስለ ዝወጽእ ነመስግነካ ኣሎና። እንተዘይተረድኣና እኳ፣ ንስኻ ግና ካብ ወላዲ ንላዕሊ ስለ እትሓልየልና ነመስግነካ ኣሎና። ነዚ ቃልካ እግዚኣብሔር ኣምላኽ ባርኸልና። ብንገብሮ ነገር ኩሉ ንስኻ ክበር። ህያው ምዃንካ ይረአ። ብኢየሱስ ክርስቶስ ስም ኣሜን። ደሓን ዶ ቀኒኹም? ስም እግዚኣብሔር ይባረኽ። ኣውፅኡለይ ግዳ ምእንቲ ክንጅምር። ዝሓለፈ ተስፋ ገብር ወው ተማሂርኩም፣ ኣጽኒዕኩም፣ ሰጊርኩም ናብ መሙ በጺሕኩም ትኾኑ። ው ኸመያ? ከምዚ ጌርካስ ናብዚ። ኣይኮነትን። ደሓን ናብኣ ገዲፈያ ኣለኹ። ሰለስተ መ ነይረን፣ ትዝክርዎ እንተኾይንኩም፣ ሰለስተ መ ተዘራሪብና። እታ መጀመርታ መ እንታይ እያ? እታ መጀመርታ ዝኾነት። ድሓር እታ መወዳእታ መ ኸ እንታይ እያ? እታ ሰማያዊት፣ እታ ናይ መወዳእታ። እታ ኣብ ማእኸል ደላ ድማ መገዲ እዩ። እቲ መገዲ ድማ ቀጠልያ ጌርናዮ ምእንቲ ቀጠልያ ክኾነልና። እታ መጀመርታ ንምንታይ ብቀይሕ ተጀሚራ? ምኽንያቱ መገድና ድጅመር ብደም እቲ ገንሸል እዩ። ድውዳእ ድማ ኣብቲ ሰማያዊ ሃገር እዩ። ንሰን ንመሃር ነርና፣ ብዛዕባ እንዛርብ ነርና። ትዝክሮ እንተ ደኣ ኮይንኩም እቲ ቃል ትዝክሮ፣ እታ ጥቕሲ ትዝክርዋ ዲኹም? እንታይ እያ ትብል? ቀዳማይ ጴጥሮስ ምዕራፍ 2 ቁጽሪ 5 እንድያ፣ ሓቀይ? እንታይ ምዃንና እያ ትነግረና? ህያዋን ኣእማን ኮይንና ከም ንስራሕ። ክንጽበዮም ወይ ስቕ ኢለ ቅጽል? ተስፋ ኣለዋ ድዩ የብላን? ሲናይ ኣለዋ። እምበኣር ክንዝክር እንተ ደኣ ኮይንና፣ ጴጥሮስ እዩ ጽሒፍዎ ነዚ መልእኽቲ። ጴጥሮስ ንመን እዩ ጽሒፍዎም? ነቶም ኣበይ ዘለዉ? ነቶም ፋሕ ኢሎም ዘለዉ እዮም ጽሒፍዎም። በዚ ግዜ እዚ እዚኦም ትፋሕ ኢሎም ዘለዉ ኣብ ምንታይ ከተማ ነይራ እያ ደላ ሕጂ? እታ ከተማ እንታይ ትበሃል? ኣብ ቱርኪ እዮም ዘለዉ። ኣብቲ ግዜ እቲ ግን ፋሕ ዝበሉ እዮም። Thank you። እዚኣ የላን። እቲኣ ናይ ቅድሚት። ቤተሰብ ኣምላኽ ዝብል እዩ እቲ ኣርእስትና። ሎም መዓልቲ ክውዳእ ክፍትን እየ። ክሳዕ ምዕራፍ 2 ቁጽሪ 1 ተበጺሐ እግዚኣብሔር ይርዳኣና። ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ እንታይ ክትገብሩ? ከተቕርቡ። እንታይ ኢኹም? እንታይ ኢኹም? ስለዚ እንታይ ኢኹም? እንታይ ኢኹም? ንቅዱስ ክህነት ዝኸውን ቤት መቕደስ ተሃነጹ። ንስኻትኩም እንታይ ኢኹም እምበኣር? ካህናት ኢኹም እዩ ዝብለና ዘሎ። እዘን ተን ሰለስተ መገዲ እየን። እምበኣር ክጅምር እየ ክቕልጥፍ። ሃዋርያ ጴጥሮስ እዩ ጽሒፍዎ። ነቶም ሕሩያት እዩ ድብሎም ዘሎ። እዚ መዓስ እዮም ተሓርዮም? መዓስ እዮም ተሓርዮም? ቀደም ብመን? ብፍልጠት እግዚኣብሔር ዝተሓረዩ ሰባት ምዃኖም ብስርዓት ገሊጹልና። እዚ ኣብ መገድና ሕጂ ጸጋ ክበዝሓልካ ከሎ እዩ። እዚ ጸጋ እዚ እንታይ ክትከውን ምእንቲ? እቲ ተቐዲስካሉ ዘለኻ፣ እቲ እግዚኣብሔር ኣቦ ሓሲብዎ ዘሎ ብናይ መንፈስ ቅዱስ እንታይ ኢሎ? ብቅድስና መንፈስ። እቲ መንፈስ ቅዱስ እዩ ዝቕድሰና። ንምእዛዝ ንመን? ንጎይታና የሱስ ክርስቶስ። ሒዝኩመን እዚአን? ኣብዚ ስላሴ ንርኢ ኣለና። ስላሴ ብዙሕ ቦታ ኣብ መጽሓፍ ቅዱስ ተጠቒሱ ኣሎ። ስላሴ ዝብል ቃል ቃል ብቓሉ የለን ኣብ መጽሓፍ ቅዱስ። ግን ስሉስ ኣምላኽ ከም ንኣምን ምንም ሕቶ የብለይን። ሕቶ የብልናን። ሓቀ? ዋዝን ሕውስውስ ብለካ። ከመይ ኢሎም እዮም ሰለስተ ድኸውን ሓደ ድኸውን ድማ? ሓደ ኣምላኽ ኢና ንኣምን። ስሉስ እግዚኣብሔር። ክዋ ከመይ ኢሉ ክነገረካ? ድጨንቀና ደሎ ኣበይ መሲልኩም? ሓቂ ዘረባ። ድጨንቀና ደሎ ሰለስተ ሰብኡት እንዳሓሰብና። ምኽንያቱ ክንሓስብ ከለና ሓሲብና እንተበልና ሰብ ኢና ንሓስብ። እግዚኣብሔር ኣቦ ንሓስቦ፣ ከምዚ ጭሓም ድዩ ገለ፣ እግዚኣብሔር ወዲ ንሓስቦ፣ እግዚኣብሔር መንፈስ ቅዱስ ድማ ምናልባት ርግቢት ንሓስቦ። ኣይኮኑን፣ ኣይኮኑን፣ ኣይኮኑን። እቲ ንኣምኖ እግዚኣብሔር፣ ህያው እግዚኣብሔር፣ ስሉስ እግዚኣብሔር መንፈስ እዩ። መንፈስ ድማ ስጋ የብሉን። ሓቀይ? ስሉስ እግዚኣብሔር ናምን እግዚኣብሔር ኣቦ፣ እግዚኣብሔር ወዲ፣ እግዚኣብሔር መንፈስ ቅዱስ። እግዚኣብሔር ኣቦ ብቐደም ብፍልጠቱ ገይርዎ። ብምንጻህ መንፈስ ቅዱስ እዩ ዝቕድስና ንቕደስ እሞ ንምእዛዝ ጎይታና የሱስ ክርስቶስ። እዚኣ የብለይን። ኣነ ሓፂሩ ንብል ብዘይከል ዓለም ሎሚሲ ከመይ ጌርና ኢና ክንውድኦ ኸማን ሕስብ እዩ። የለን። እዚ ነዚ ኮንትሮል ዝገብረለይ ኣሎ። ንሱ ነዚ ኮንትሮል ይገብሮ ኣሎ። ኣነ ኸዓ እንታይ ኮንኩ ደሊ? ኦኬ። እምበኣር እቲ መጨረሻ ዝኸውን ክቕልጥፍ ምንቲ ኢለ። እቲ መጨረሻ ዝኸውን ብሰማያዊ ጌርናዮ ዘለና እንታይ እዩ? እቲ በሉለይ እስኪ፣ እቲ ርስቲ እንታይ እዩ? ሓደ፣ ክልተ፣ ሰለስተ። ዘይሓልፍ እዩ፣ ካልኣይ ዘይረክስ እዩ፣ ሳልሳይ ድማ ዘይጽምሉ ኣብ ሰማይ ተኣርኒቡልኩም ዘሎ ርስቲ ኣሎና። እዚ ብናይ ኢየሱስ ክርስቶስ ትንሳኤ ድመጽእ ነገር እዩ። ንሱ ካብ ሞት ስለ ዝተንስአ ንህያው ተስፋ ከም ሓድሽ እንታይ ገብረና ይብል? እንታይ ገብረና? ዋይ በልዎ እንዶ፣ እንታይ ገብረና? ተወሊድና ኢና። ከም ብሓድሽ ዝተወለድና ኢና ንሓድሽ ተስፋ። እዚ ካብ በልና እምበኣር እቲ ተዳልዩ ዘሎ ምድሓን ተሓሊኹም ኣለኹም ይብሎም ኣሎ። ዝኪርኩሞ? እዚ ምድሓን ደኣ ተወዲኡ ዶ ኣይኮነን? እወ ምድሓንና ተወዲኡ እዩ። እቲ ምድሓንና ሙሉእ ብሙሉእ እንጭብጦ ግና ንየሱስ ክርስቶስ ኣብ ላዕሊ ክንረኽቦ ክንከይድ ከለና እዩ። እዚ ስጋና እዚ ድሒኑ ድዩ ገና? ሕጂ? ሕጂ ይድሓንን፣ ሓቀይ ድየ? እዚ ስጋ እዚ ኣይድሓንን፣ ኣብ ውዱቕ ስጋ ንነብር ኣሎና። ምድሓንና ተወዲኡ እኳ እንተኾነ ግን ንድሓር ድመጽእ ብክርስቶስ የሱስ ምድሓን ተሓሊና ኣለና። ተሓሊኹም ዝብል ቃል ባዕልኩም ኣጽንዕዎ። ብሓቂ ተሓሊና ዘለና ኢና። ክሳዕ ሽዑ ግና ንሕና ብምንታይ ክንሓልፍ ኢና ኢሉ ብዙሕ ዝዓይነቱ ፈተና ኣብዚ ቀጠልያ። እዚ ግን መከራ ኣሎና። ቅድም ዝምሃርኳ ትምህርቲ መዝሙረይ ድማ ዝፀሓፍኳ ብዛዕባ ሓደ ሓረስታይ ኣሎ። ንሰሰግ ንካሙን ይብል። ስርናይ ግና እንታይ ይኾኖ? ስርናይ ብምንታይ እዩ ድፈላለ ካብቲ ሓሰሩ? በሉ ለይባ ዝክሮ ዲኹም? ስርናይ ብምንታይ እዩ ድፍለ? ይርገጽ። ብክንዲ ምንታይ ድኾኑ ኣብዑር? ሓደ ብዕራይ ክንደይ ኪሎ እዩ? ስርናይ ክንዲ ምንታይ እያ? በጃኹም ባልብለይ። ስርናይ ክንዲ ምንታይ እያ? ክንዲዚኣ። ክንዲ ምንታይ ዝኾን ብዕራይ ይረግጻ? ክንዲ ገለ እሞ ድማ ሓደ ጥራይ ኣይኮነን። ሕምትልቲ ይብልዋ። ግና ኣይትጭፍለቕን ቃል ኣምላኽ እዩ። ንካሙን ብሸቦጥ ኢሉ፣ ንሰሰግ ድማ ብጨንገፍ የወቕዕዎ። በቃ ፍልይ ፍልይ ድማ ይብል። ንገለ ሰብ ግና ሎሚ ከምኡ እንተለና ኣይፈልጥን ኢለ። መከራ፣ ከቢድ መከራ ይመፀካ። ብዕራይ ድኣክል ትርገጽ፣ ግና ኣይትጭፍለቕን ኢኻ። በዚ ንምንታይ እሓልፍ ኣለኹ ትብል። ሓደ ናይ ገለ ሰባት ምስ ገለ ሰባት ብኸመፀካ ዋይ ትብሎ። ንምንታይ ኣነ በዚ ሓልፍ? ትገርመካ እዩ። ኣብቲ መወዳእታ ከምዚ ኢልዎ፣ ብምግሃድ የሱስ ክርስቶስ እቲ እንታይ ክኸውን? ንዕኡ ምስጋናን ስብሓትን ክብርን ክኾኖ። ኣርባዕተ ነጥቢ። ነዚ ክረኽቡሲ መርሚሮሞ። ኣይገርመኩምን? መርሚሮሞ፣ መርሚሮሞ። ክንደይ ዕድለኛታት ኢና ነዚ ክርእዩሲ ኢሉ። ብዙሓት ተቓሊሶም ንዓኹም ኣገልጊሎም እምበር ንባዕሎም ኣየገልገሉን ኢሉ ኣቐሚጥዎ። ወይ ምድሓንካ፣ ምድሓን ማለት ሎም መዓልቲ ብዛዕባ ምድሓን ኢና ክንዛረብ። እቲ ካብ ሰማይ እተለኣኸ መንፈስ ቅዱስ ገይሮም ወንጌል ዝሰብኹልኩም። ሕጂ ሎሚ እተን ክኣትወን ዝደለኹ ትምህርቲ ኢና ክንጅምር። ተንብቡለይ ዶ ብሓንሳብ? ዓው ኢልና ማለትና ኮይኑ። ዘይደለኹም ነፃ ኢኹም። እግዚኣብሔር ኣምላኽ ነፃነት እዩ። ሓቂ? ደይደለኹም ስቕ በሉ። ድደለኹም ግን ደስ ኢልኩም ምሳይ ማዕረ ኣንብቡ። ሓደ፣ ክልተ፣ ሰለስተ። ስለዚ ሓቋቑ ልብኹም ተዓጢቕኩም እናተጠንቀቕኩም ነቲ ብምግሃድ የሱስ ክርስቶስ እትረኽብዎ ጸጋ ሙሉእ ተስፋ ግበሩ። ከም እዙዛት ውሉድ እምበር ከምቲ ብዘበን ድንቁርና ከለኹም ዝገበርኩምዎ ናይ ቀደም ትንቢት ኣይትግበሩ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸዋዓኩም ቅዱስ ዝኾነ ንስኻትኩም እውን ብኹሉ ንብረትኩም ቅዱሳት ኩኑ። ነቲ ነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም እትጽውዕዎ ካብ ከምስምሲ ኣብዚ ዘመን ግሽነትኩም ብፍርሃት ንበሩ። ወይ እዚ ቃል ኣምላኽ ስኢልካ ብልዕ ኣቢልካ ኣንቢብካዮ፣ ድቃስ ከኣብየካ መጽሓፍ ቅዱስ ከተጽንዕ ክጥዕም። ሙሉእ ለይቲ ድቃስ ኣቢኑ ሓዲሩ። እዚ ስቕ ኢሉ፣ እዚ ቃላት ስቕ ኢሉ ተጸኒሑ፣ ተጸኒሑ ይመጽእ፣ ዋ ክጥዕም። ምስ ሰብ ተኳራሪኻ ድቃስ ኣይእበየኻ። ካብ ልበይ ነግረኩም ዘለኹ፣ ተቃይምካ ክትከውን ከለኻ ኣብዚ ገለ እንድሕር ቂም ሒዝካ፣ እህ ኢልካ ምስኡ ክትገላበጥ ካብ ትሓድር፣ ቃል ኣምላኽ መጺኡ ከተስኣካ ክሓድር ክጥዕም። ሕቆኹም ተዓጠቑ። እዚ ብእንግሊሽ ዝገርም እዩ። Therefore, gird your minds for action. እዚ ምዕጣቕ ምስ ምንታይ እዩ ዝኸይድ? ትገብሮ ስራሕ እንድሕር ኣለካ ኢኻ ትዕጠቕ። ሓቋኹ ልብኹም ዝተዓጠቕኩም ኩኑ ኢሎም ኣብ ሉቃስ ጎይታ። እሁድ ፈትዋ ስብከት ምናልባት ኣብ ዩቱብ ኣላ። ኤልሳ ንገሓዚ ክህቦ ከሎ እንታይ ኢሎ? መጀመርያ በትረይ ክበካ፣ መጀመርያ ተዓጠቕ። ሕቆኻ ተዓጠቕ፣ በትረይ ሓዝ። እቲ ሓላፍነት ክወሃበካ እንተ ደኣ ኮይኑ ኣብ ኣክት ክነግረኩም እየ እዚ። እንተ ደኣ ብዛዕባ እቲ ዘይጽምሉ ርስቲ ትሓስብ ኣለኻ፣ ንዑ ዝኾን ድማ ዕጥቂ ትዕጠቕ። ቃል በቃሉ ክሓታ እየ። እንድሕር ኣሚንና ኮይንና ነዚ ጎይታ ክብሪ ጽባሕ ክንረኽቦ እንተ ደኣ ኮይንና ሓላፍነት ተዋሂቡና ኣሎ። እንታይ ንገብር ኣለና ግና ብዛዕባ እቲ ዘለኣለም? ኣይናይ ዓቢ ብዛዕባ 50 ዓመት ድዩ 70 ዓመት ወይስ ናይ ዘለኣለም? ኣይናይ ዓቢ ዘለኣለም እዩ ዓቢ። እምበኣር gird your minds for action ምስ በለ እናተጠንቀቕኩም። ናብራ ክርስትና ብጥንቃቐ እያ። እናተጠንቀቕኩም ነቲ ብምግሃድ የሱስ እትረኽብዎ ጸጋ ምሉእ ተስፋ ንዕኡ ግበሩ። ኣእምሮኻ ንሱ እንተ ደኣ መሊኡ ንዑ ኢኻ ተጉስዕ፣ ንሱ ኢኻ ትኸውን። ሓቀይ? ኣእምሮና እንታይ ሒዙና ኣሎ? እምበር ዶ ኸ ንዝክሮ ኢና? ዝሓለፈ ሰሙን ዝበልክዎ። እምበኣር ከምዚ እንተኾይኑ ከም እዙዛት ውሉድ። መን ኣሎ እዙዝ ውሉድ ከይህልዎ ዝደሊ? ኣነ ሰለስተ ደቂ ኣለውኒ፣ እታ ድደልያ ነገር ደቀይ እዙዛት ክኾኑ እዩ። ሓቀይ ድየ ንስኹም ከማን? እስኪ ከምኡ ዝኾንኩም እስኪ ርእዩኒ። ናይ ሓቂ ኦይ እግዚኣብሔር ድማ ከምኡ ይደልየና። እንታይ ዓይነት እዩ እዙዝ ውሉድ? ከጽንዖ ጀሚረ፣ ክሓስብ ጀሚረ፣ ደቀይ ሓሲበ ነው። እዙዝ ውሉድ ከመይ እዩ ኣሕዋተይ? ነቲ ግበሮ ዝበልካዮ? ምኽንያቱ ንመን ሓሲብካ ኢኻ ትብሎ ዘለኻ? ንዕኡ። እቲ ኖ ከይድ ወደይ ኣብዚ ኣይፋልን፣ ኖ፣ ኖ፣ በጃኻ ኖ ትብሎ? እዙዝ እንተ ደኣ ኮይኑ ኖ ክኸውን። ሎም መዓልቲ ንምንታይ ስቕ ኢልና ካልእ ንኸይድ? እዙዝ ዘለኹ ኢልና ክንሓስብ ደልየ ኣለኹ። ነዚ እግዚኣብሔር ኣምላኽ ሲ ንምእዛዝ ጎይታና የሱስ ክርስቶስ ትብል ነይራ ኣብ ቁፅሪ 2። ዘኪርኩማ? ሕጂ ከም ብሓድሽ ከም እዙዛት ውሉድ፣ ከምቲ ብዘመን ድንቁርና ኣርባዕተ ነጥቢ ቀይሕ ገይሩ ኣብ ቀሚጥና። እንታይ ግዜ ነይሩ ትቕድም? በሉ ለይባ፣ እንታይ በሉ? ዋይ፣ ኣይትፍርሕዋ ባ በልዎ። ዘበን ድንቁርና ማለት፣ ድንቁርና ማለት ምንም ዘይትፈልጠሉ ደንቆሮ ዝኾንካሉ ዘበን እዩ ነይሩ። እቲ ዘበን እቲ ንሕና ግና ሓሊፉና እዩ፣ ሓሊፍናዮ ኢና። ሕጂ ተመሊስኩም ከምቲ ናይ ዘበን ድንቁርና ዝነበረ ግዜ ከምኡ ኣይትግበሩ። ንሱ ቅድስና ኢና ናብ ካልእ ሹገርላንድ ንውሰዳ ክንብል ንኽእል ነዚኣ ገዛ? ኣለኹም ዲኹም ሳይ? መን ኣሎ ነዚኣ ንድፋ እያ? ፓስተር ወላ ፀዊዑ ሲ ንድፋ እያ እስኪ ምበለና ዶ ነዚኣ? ንምንታይ ይብለና? ኣታ በሉ እንዶ። ኣይትኸውን እያ። ፓስተር በዛ ንእሽተይ ኣእምርኡ ከምኡ ኣይብለናን እዩ። ይትረፍ እግዚኣብሔር ዘይንገብሮ ሲ ግብሮ ይብለናን እዩ። እንታይ ይብለና ዘሎ? ከምቲ ኣነ ቅዱስ ዝኾንክዎ ንስኻትኩም ከዓ ድምፅኹም ትሒታትኒ። ንስኻትኩም ከዓ ቅዱሳት ኩኑ ማለት ነዚ ማገዛ ንድፋኣዮ ማለት ኣይኮነን። ዝግበር እዩ፣ ዝንበር ላይፍ ስታይል እዩ። ከምዚ ካልእ ነገር ከይመስለና ኢለ ሞዲ እዚኣ ጥራያ እንብላ ነገር ትማሊ ብቐዳማይ ኣልዒለ ነይረ። እንታይ ስእሊ ዝክርዋ? እንታይ ነይራ? እታ እንዳ ጓሓፍ ነይራ። ኣነ እኮ በዚኣ እየ፣ በዚ ደሓን ኣለኹ፣ በዚኣ እየ እንብላ ንዓ ጥቕልል ኣቢልና ኣነ ቅዱስ ክኸውን እየ ደልየ ዘለኹ። ምኽንያቱ ጽባሕ ይብለኒ ኣሎ ብዚ ንኹሉ ከከም ግብሩ ዝፈዲ እግዚኣብሔር እዩ። ቃል ብቓል ከምታ ዘላታ ናይ ምንባብ ዘለና ኢና። ጽባሕ ኣብ መንበር ፍርዲ ጠጠው ክትብል ኢኻ። እዚ ፍርዲ እዚ ናይ ዘላለም ህይወት ክትረክብ ከይትረክብ ኣይኮነን፣ ኣይኮነን፣ ኣይኮነን። እዚ ፍርዲ እዚ ግና እንታይ ከም ዝገበርካ ግን ጸብጸባል። እንዴ ቃል ኣምላኽ ከምዚ እዩ ዝብል ዘሎ። ናብቲ ናይ ዘላለም ህይወት ክትኣቱን ከይትኣቱን ብሓንቲ ነገር ጥራያ። ኣሚንካ ዶ? ኣይኣመንካን እዩ። እንተ ኣሚንካ ቪዛ ኣሎካ ትኣቱ። ሓቂ? ነቲ ዝኣመነ ግን ሓደ መዓልቲ ንኹሉ ነቲ ነፍሲ ወከፍ ብዘይ ምብዋስ፣ ብዘይ እንታይ? ከም ብሓጂ ድምፅኹም ብዘይ ኣድልዎ እንታይ ትገብር? ከከም ግብሩ ዝፈርድ ንስኻትኩም ድማ ኣቦ ኢልኩም ትፅውዖ። ነቶም ኣቦ ንብሎ እኮ እዩ ዝዛረብ ዘሎ። እምበኣር እዚኣ ብጣዕሚ ገሪማት እንደላ። ኣብዚ ዘበን ግሽነትኩም ብፍርሃት ንበሩ ትብል ቃል ቁርብ ክዛረበላይ። ጋሻ ኮይንካ ትነብረሉ ዓለም እዩ እዚ። ክዛረብ ከሎ ትዝክሮ ፋሕ ኢልኩም ዘለኹም ሞ ኣብ ስደት ኣብ ኤግዛይል ኣለኹም ዝተባህሉ፣ ኣብቲ ስደት እቲ ማለት ስደት ንዕኦም ዝነበረ ካብ ዓዶም እውን ከይወፁ ክኾኑ ይኽእሉ እዮም። ኣብዚ ግን ናስኻትኩም ግን ስደተኛታት ኢኹም። ሃገርኩም እዚ ኣይኮነን እዩ ዝብሎም ነይሩ። እዚኣ እያ እታ ቃል። Live out your time as foreigners here in reverent fear. እዛ reverent fear ክንዲ ምንታይ ሞ ኸነድምቓ? Reverent fear ንእግዚኣብሔር ዘሎካ ክብሪ። ሰብ ብዛዕባ እግዚኣብሔር ክዛረብ ከሎ ሓንሳብ የፍርሓኒ። እሞ እግዚኣብሔር ከምዚ ከምዚ ክብል ከሎ፣ እግዚኣብሔር ክቡር ኣምላኽ እዩ። እግዚኣብሔር ዝባላዕ ሓዊ እዩ። ክፍራህ ዘለዎ እግዚኣብሔር እዩ። መጻወቲ ይኮነን እግዚኣብሔር። ብኻልእ ሰብ ክጻወት ድሓን እዩ። ካልእ ካልእ ድሓን። እሞ እግዚኣብሔር ከምዚ ከመይ ገይሩ፣ ከምዚ፣ ኖ፣ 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 ብእግዚኣብሔር እሞ ኣይትዛረብ። እግዚኣብሔር እግዚኣብሔር እዩ። With reverence ክኽበር ዘለዎ፣ ብፍርሃት ክኽበር ዘለዎ ኣምላኽ እዩ ኣለና። ሕጂ ክንመፅኦ ኢና ኣብቲ ሓሳባት፣ ግን ስደተኛታት ኢና፣ ኣጋይሽ ኢና። ሓደ ግዜ ብዘመቻ እንታይ ዝበሃል ከይድና ነርና፣ ንጋምቤላ ዝበሃል ከተማ። ናይ ጋምቤላ ብዙሕ ታሪክ ምነገርኩኹም። 3 ወርሒ ኢና ከይድና። ካልእ ዘመተ እንድሕር ኣሎ፣ I don't remember። ዶክተር ገብረ ህይወት ግን ነይሩ። እስኪ ካልእ ሰብ ነይሩና ኣብ ጋምቤላ፣ ኣብ መተከል ዘመተ፣ ኦኬ፣ ዳዊቶም ነይሩ። ዳዊቶም፣ እንቋዕ ኣለኻ፣ ዶክተር ገብረ ህይወት የለን ሎ መዓልቲ ኣይረኣኹን። ኣብ ጋምቤላ መተከል፣ ኣብቲ ጋምቤላ ገለ ተቐመጥናሉ ሲ ሓሳብናን ቀልብናን እንታይ ነይሩ? ክንወፅእ መዓልትን ለይትን እንታይ ሓደ ኣብኡ ኸ ኣራንቺ ምተኸልና ዶ? ወይኒ ምተኸልና ዶ? እንታይ ናብኡ? መዓስ ትወፅእ ካብኡ ኢኻ ትጓየ እምበር ኣራንቺ ትተኽለሉ ቦታ ኣይኮነን። ቅድሚ ምናልባት ገለ ዓመታት፣ ሒደት ዓመታት፣ 3 ዓመት ዶ ኸውን፣ ካባይ ንላዕሊ ብዙሓት ብዛዕባ ዝትፈልጡ ኢኹም። ናብ ማይ ዓይኒ፣ ናብ ዓዲ ሓሪሽ ከይደ ነይረ ንኣገልግሎት ክምህር። ንዓዲ ሓሪሽ ዝኸድኩሉ ግዜ እዚ ስደተኛታት ካምፕ ከም ናይ ሽመልባ ኢና ንፈልጥ ብዙሕ። ሽመልባ ተወዲኡስ ሕጂ ዓዲ ሓሪሽን፣ ማይ ዓይንን ሕፃፅ ዝበሃል ሳልሰይቲ ኣለዋ። እዚአን እየን ዘለዋ። ምናልባት ዘይትፈልጡ ተለኹ። ካባይ ንላዕሊ ግን ትፈልጡ ሰባት ኣለኹ። ኣብኡ ክኸይድ ከለኹ፣ እግዚኣብሔር ብፕላን ልክዕ ቅድሚ ምኻደይ ቅድሚ 2 ሰሙን ሓንቲ ኣሜሪካዊት ሰበይቲ ረኺበ እያ። ባርባራ ትበሃል። ኣዲስ ኣበባ ብዙሕ ብሓንሳብ ነገልግል ነርና። ምስ ባርባራ ኸነዕልል ከለና ኣገልግሎትካ ከመይ ኣሎ ዳኒ? ነዊሕ ኣይተረኸብናን ገለ ኢላትኒ። ኸነዕልል ከለና ድሕሪ 2 ሰሙን ከምዚ ኢለ ናብቲ መዐስከር ክኸይድ ኢለ እያ። ብጣዕሚ ንፈትዎም፣ ብጣዕሚ ንቐርቦም ክልተ ዶክተራት ሰብኣይን ሰበይትን ውላዶም፣ ኣነ ውላዶም፣ ኣነ ምስ መጻኹ ኣሜሪካ ምስ ወጻኹ ተወሊዱ። ኣብኡ ከም ዘሎ ነጊራትኒ። ክልቲኦም ሰብኣይን ሰበይትን ዶክተርስ እዮም። ብምኽንያት እግዚኣብሔር ነዚኣ ክፈልጥ ገይሩኒ። I wanna be open. እታ ንዕኡ ትወዲ ምፍላጠይ ኣብኡ ከም ዘሎ፣ ምኽንያቱ ኣዕሩኽተይ እዮም እዚኦም፣ ብጣዕሚ እዚኦም ሲ ብሓንሳብ ዩኒቨርሲቲ ዝነበርና ኢና። ልክዕ ኣብኡ ምስ ከድኩ ሲ እቶም ቆልዑ ኩሎም ክሪኦም ከለኹስ ለካ ናቲ ፍረይ ቤቲ ኣብዚ ምኾኑ ኢለስ እዚ ከብደይ ቦጭ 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 ከምዚ፣ ለይቲ ክበካ ሓድር ከገልግሎም ከለኹ ግን ኣጆኹም ገለ ብሎ። ግን ፐርሰናል ተንኪፉኒ ንዓይ። ኣብኡ ናብርኦም ርእየዮም። ኣብኡ ኣራንቺ ተኽሉ ከምዚ በቃ ክነብር እየ ይብሉ። እንታይ ሓስቡ፣ እንታይ ሓስቡ፣ በጃኹም ንገር፣ እንታይ ሓስቡ፣ እንታይ ሓስቡ? መዓስ እየ ዋው፣ እዚ ናይ እቲ ናብራ ርእየዮ። ናብርኦም ምስ ረኣኾ ዝገርም እዩ፣ ዝገርም። ግና ልቦም ብምሉእ መዓልትን ለይትን ዝሓስብዋ ሓንቲ ሓሳብ እያ። ቃል ኣምላኽ ከምዚ እዩ ዝብለኒ። ሉቃስ 12 ሓቑሑ ዕጡቕ ይኹን፣ መባርህትኩም ብሩህ ይኹን ምስ በለ፣ ኣብ ቀዳማይ ጴጥሮስ 2:11 ድማ፣ ኣቱም ፍቑራተይ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብዚ ምስ ነፍሲ ዝዋጋእ ስጋዊ ትምኒት ረሓቑ እናበለ ይዛረብ። ዕብራውያን ምዕራፍ 11 ድማ እዚኦም ጀጋኑ ገለ ምስ ጠቐሰ እንታይ ኢሉ መሲልኩም? እዚኣቶም ኩሎም ነተን ተስፋ ኣይረኸብዎን፣ ግና ካብ ርሑቕ ሪኦም ተሳለምዎን። እሞ ኣብዛ ምድሪ እዚኣ ኣጋይሽን ስደተኛታትን ምዃኖም እናተኣመኑ። ሕቶ ክሓትት እየ። ኣብዚ ስደተኛ ድየ ዘለኹ ወይስ ኣብዚ ኣሜሪካ? ልብና ሲ ብዛዕባ እቲ ሰማያዊ ሃገር ይሓስብ ዶ ወይስ? ጥዒሙና። ሓንቲ ሓብቲ ከምዚ ኢላትኒ፣ መን ምዃና ኣይነግረኩም እየ፣ ኣብ ማእኸልና እውን ትህሉ ትኸውን። ሓንቲ ሰብ ሞይታ፣ ሓደ ሰብ ሞይቱ ሲ፣ "ወይ መሽኪናይ ናብ ጎይታ ኸይዱ" ኢላትኒ። ክደግመ። ሰሚዕኹም ዲኹም? እንታይ ኢላ? "ወይ መሽኪናይ" ሓዚናትሉ እኮ እያ። ናብ መን ከይዱ? "ወይ መሽኪነይ ትስኽባብ ዘለኺ" እዩ ዘብል። "ወይ መሽኪናይ ዳንኤል"፣ ናይ ማይለተይ እየ ድነግረኩም ዘለኹ። "ወይ መሽኪናይ ዳንኤል" እምበር ኣብዚ ካብ ማይ ዓይኒ ድነበረ ሰብ ክመጽእ ንኣሜሪካስ፣ "ወይ መሽኪናይ ኣሜሪካ ኸዓ ኸይዱ" ይበሃል። እዚ እኳ ምስጋር ኮይኑ፣ እዚ እኳ ምምሕያሽ ኮይኑ። ዋ፣ ብዛዕባ ሞት ኣይዝረብን እዩ ህዝብና። ክነግረኩም እየ ኣነ ስትሬት። ማለተይ እየ፣ ንዛፊ ነግራ እየ። ይኣክል በቃ። እንድሕር ዕዮ ኣሎ፣ ዓየ ክኸይድ ብጣዕሚ እየ እደሊ። እግዚኣብሔር ምስክር እዩ። ኣብ ቀብሪ ግዜ ድማ ከምዚ መጺኡ፣ ከምዚ፣ እዚ ገይሩ ዳንኤል፣ እዚ ተነጊሩ፣ ክንድዚ ትምህርቲ ተማሂሩ ኣይጠቕመኒ እዩ። ኬድካ ጥራይ ናባዩ፣ ናብ ድፈትዎ ጎይቱ ምስ የሱስ ክነብር ጠቕሊሉ ከይዱ። This is a blessing ማለተይ እዩ። እግዚኣብሔር ምስክር እዩ። እንታይ ዶ ኣለኒ ኣብዚ? I have nothing. መሪሩኒ ይኮነን፣ ካብ መጠን ላዕሊ ደስ ዝብል ናብራ ኣሎ፣ እነብር ኣለኹ ኣብዚ። ግን እሱ ይኮነ፣ ምክንያቱ ካብ እዚ መወዳድርቲ ስደተኛ ኮይንና ክንነብር ኢና ጸዊዕና። ሓንቲ ነገር ግን እምነ ኣለኹ፣ ቅድሚ ምኽያደይ ግን ገለ ነገር ሰሪሐ ክኸይድ እደሊ ኣለኹ። እዚ ናይ ልበይ። ሕጂ እዚ 2 ዓመት ብሕልፊ፣ እዘን 2 ዓመት ጽባሕ ከም ዘየሎ ገይረ፣ ጽባሕ ናተይ ከም ዘይኮነት ኣገልጊለ ክኸይድ እየ ድብሎም። ድገሽኩ ዓዲ፣ "I am preaching as if there is no tomorrow for me" ኢለ እየ ዝሰብኽ ዘለኹ። ኣምላኽ ምስክር እዩ። ከምኡ ተረዲኡኒ ከዓ ዝሰብኽ ዘለኹ። ስደተኛታት ኢና። ካብቲ ካብ ኣቦታትኩም እተቐበልክዎ ኸንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር ብጠፋኢ ነገር፣ ብወርቂ ወይ ብብሩር ከም ዘይደሓንኩም ትፈልጡ ኢኹም። ንሱ ቅድሚ ስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኻትኩም ተጋህደ። ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን፣ በቲ ካብ ሙታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። እዚኣ ቁሩብ ክገልጻ እየ። እታ መጀመርያ ዘላ ሕውስውስ ዝበለት ትመስል ብትግርኛ። ብምንታይ ኣይተገዛእኹምን? በሉለይ ባ፣ ብምንታይ ኣይተገዛእኹምን? እዚ ወርቂ ብሩር ክሳዕ እዛ ቀረባ ቁሩብ ዓመታት ከምዚ ወርቂ ብሩር ክብል ከሎ ከምዚ 5,000 ወይ 10,000፣ 100,000 ገለ እዩ ዝመስለኒ ነይሩ። ምልእቲ እዛ ዓለም ወርቂ እንተትኸውን፣ ምልእቲ እዛ ዓለም ወርቂ እንተትኸውን ሓንቲ ነፍሲ ክትገዝእ ኣይትኽእልን እያ። ንዓይ ተገዚአዮ ዘለኹ፣ ሕጂ ዝርድኣኒ ዘሎ ተገዚአዮ ዘለኹ ሙሉእ ዓለም ወርቂ ካብ ዘብሎ ንላዕሊ ኣበር ዘይብሉ፣ ነቐፋ ዘይብሉ ብደም እቲ ክቡር ገንሸል፣ እዚ ድማ ዘይጠፍእ እዩ፣ ምክንያቱ እቲ ጠፋኣይ እዩ ኢሉ። ብዘይጠፍእ ኢኹም ተዓዲግኩም። እምበር ብዘይጠፍእ ኢኻ ተዓዲግካ ዘለኻ። ኖ፣ ኖ፣ ሆልድ ኦን። እዚኣ ከም ዘይደሓንኩም፣ ምድሓን ዝበሃል ኣብ ገለ ቦታ ክሰምዑና ከለው፣ እንታይ ኢኹም እዚ ምድሓን፣ ምድሓን ትብልዎ? ዳግም ምውላድ፣ ዳግም ምውላድ ትብልዎ ኢሎም ሰባት ኣዝ ኢፍ ኣብ መፅሓፍ ቅዱስ ከም ዘየሎ ገይሮም ዝዛረቡ ኣለዉ። ሓቀይ? እዚኣ ቃል ብቓል ካብኣ እያ መፅያ። ብብሩር፣ ብጠፋኢ ወርቂ ወይ ብሩር ከም ዘይደሓንኩም፣ you are redeemed እዩ ዝብል እቲ ቃል። እምበኣር ብዋጋ ተዓዲግኩም ኢኹም እሞ ናይ መን ኣይኮንኩምን ይብል ቃል ኣምላኽ? ናይ ባዕልኹም ኣይኮንኩምን። ናይ ርእስኹም ከም ዘይኮንኩም፣ ዋይ፣ ኢሎም መዓልቲ ኢሎም እንተተረዳእ። ናይ ባዕልኻ ኣይኮንካን። ናይ ባዕለይ ኣይኮንኩን። ነታ ማሕበር እውን ብደሙ ከም ዘጥረያ እዩ ቃል ኣምላኽ ዝነግረና። ብዋጋ ተዓዲግኩም ኢኹም። እዚ ናይ ባርያ ነገር ከምኡ እዩ። ልክዕ ባርያ ናይ ባዕሉ ኣይኮነን። ናይ መን ደኣ ይኸውን? ጳውሎስ ከምዚ ኢሉ፣ "እንተበላዕና ንመን ንበልዕ?" ኢሉ። ኣንታ ኣለኹም ዲኹም? እወ፣ ደስ ዝበለኩም ተዛርቡ ኢለ ኣለኹ፣ ግና ኣትሊስት ገለስ ይሃሉ። ገሊኹም ሲ ትደልዩ ኩኑ። "እንተበላዕና ንመን?" ኢሉ። ስማዕ፣ ሕጂ ንዓኻ ክሓተካ እየ፣ ንዳንኤል ክሓቶ እየ። "እንተበላዕኹ ንመን ንበልዕ ኣለኹ?" ኣይ፣ እንድዒ፣ ምናልባት ንዓይ ዶ ከይከውን? እንተነበርና ጠቕላላ ምንባርና፣ don't get me wrong፣ ንደቂ ኣይኮንኩምን። ኣርባዕተ ነጥቢ። ናይ ባዕልና ኣይኮንናን። ናይ ምን ደኣ? ናቱ እንተ ደኣ ኮይንና ንገብሮ ኩሉ ንኽብሩ ክኸውን ይግባእ። ናብዚኣ ቅድሚ ምኻደይ እስኪ ኣብዚ ቦታ እዚ ከም ዘለኹም ሕጂ ኩልኹም እንድሕር፣ ምክንያቱ ብጣዕሚ ስለ ዝደልያ እዚኣ፣ ኣብዚ ቦታ እዚ ከም ዘሎ ዝፈልጥ ክንደይ ሰብ እዩ? ኣብዚ ሲ ከም ዘለኹስ እፈልጥ እየ፣ 100 ካብ 100 ርግፀኛ እየ ትብሉ እስኪ ኢድኩም ኣርኢ። ተወሊደ ኣብዚ ምድሪ እዚ ከም ዘለኹ፣ ከም ዝነብር ዘለኹ እፈልጥ። ተወሊደስ ኣብዛ ምድሪ እዚኣ ከም ዘለኹ፣ እሞ ኣብዛ ቸርች እዚኣ ሕጂ ኮፍ ኢለ ከም ዘለኹስ እፈልጥ እየ ትብሉ ኢድኩም ኣርእዩኒ። እንተዘይኮይኑ 911 ክፅውዕ እኮ። ኣነ ካብ ኣቦይ ካብ ኣቶ ተስፋይ፣ ካብ ኣደይ ካብ ወይዘሮ ኣበባ ሃብስሉስ ዝበሃላ ነግረኩም እየ። ከም ብሓድሽ ከም ዝተወለድኩ ርግፀኛ እየ። ከምዚ 100 ካብ 100 ኮንኩ ንብለኩም ዘሎ። እዚ እዩ ዝብል ዘሎ። ብህያው ንዘለኣለም ብዝነብር። ስምዑ፣ ከም ብሓድሽ፣ ከም ብሓድሽ። እስኪ በሉለይ፣ እስኪ በሉለይ። ብህያው ንዘለኣለም ብዝነብር። ከም ብሓድሽ፣ ሓደ፣ ክልተ፣ ሰለስተ። ንህያው ንዘለኣለም ብዝነብር። ብመን? ቃል ኣምላኽ። ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን። ከም ብሓድሽ ተወለድኩ። ከም ብሓድሽ ምውላድ፣ ዳግም ምውላድ ዝበሃል ኣብ መጽሓፍ ቅዱስ ዘሎ ሓቂ። እግዚኣብሔር ረዲኡና ብጸግኡ ብምሕረቱ ሕጂ ኣብ ዘገልግለሉ መንእሰያት ንጎይታ ክቕበሉ ከለዉ ክርኢ ከለኹ ከምኡ ዘሐጉስ ነገር የልቦን። ሎም መዓልቲ ኣብ ማእኸልና ክህሉ ደልየ ኣለኹ። ከምዚ ሚልዮን ፐርሰንት ርግፀኛ ዝኾንካዮ ኣብዚ ከም ዘለኻ፣ ከም ብሓድሽ ምውላድካሲ ርግፀኛ ዶ ኢኻ? ከምዚ ዓይነት ምንም ካልእ ኣርእስቲ የብልናን። ካብዚኣ ትዓቢ የለን፣ ኣብ ዓለም የልቦን። በቲ ህያው ዝኾነ፣ በቲ ነባሪ፣ በቲ ዘይጠፍእ ብቓል ኣምላኽ ከም ብሓድሽ ተወሊድካ ዶ ኢኻ? ተወሊድክ ዶ ኢኻ? I want to challenge you. ቅድሚ ሕጂ ኢለ ኣለኹ። ኣብ ቤተ ክርስቲያን መጺኻ ኮፍ ትብል እሞ፣ ኮፍ ትብል ምስ ሰባት ክትመስል ትኽእል ኢኻ። ሓደ መዓልቲ ግን ኣሎ። እዛ መዓልቲ እዚኣ ግን መዓስ ምዃና ኸ ኣይትፈልጣን ኢኻ። ካብዚኣ ወፂኻ እንታይ ከም ትኾን ኣይትፈልጥን ኢኻ። ዋ፣ እሞ ሕቶ፣ ከም ብሓድሽ ካብቲ ዘይጠፍእ ወሊድኩም ዲኹም? ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ደጊሙ ክብሎ እዩ ጴጥሮስ ክፍትወካ። ኩሉ ስጋ ከም እንታይ እዩ? በሉለይ፣ በሉለይ። ኩሉ ስጋ ኣታ ጽባሕ ክመውት እየ። ወይ ዕሽነት፣ ዕሽነት። ሰብ እናቐበርካስ ናባኻ ዝመጽእ ዶ ይመስለካ? ወይ ዕሽነት፣ ዕሽነት። ክንደይ ርዳእኩም ኣለኹ፣ ክትሞቱ ኢኹም። ኣታ ክትሞት ኢኻ። ምሟትካ ድማ በረኸት እዩ። ናይ ልበየ እንተ ደኣ ከም ብሓድሽ ተወሊድካ ኮይንካ። እምበኣር ኢሉ ንሓቂ እናተኣዘዝኩምዋ፣ እዚኣ ሓቂ እዚኣ ሎሚ ደላ እታ እዙዛ ደቂ ትብል ግብዝና ዘይብላ ፍቕሪ ኣብ ቤተ ክርስቲያንና ሎም መዓልቲ ብዛዕባ ክዛረብ እየ። ትዛረቡ ዘለኹ እግዚኣብሔር ምስክር እዩ፣ ክነግረኩም እዩ። ኣብዛ ቤት እዚኣ ዘለኹም ኩልኹም እየ ዘፍቅረኩም። ፍቕሪ ክበሃል ከሎ ክስዕመኩም ከለኹ፣ ሓቒፈ ክስዕመኩም ከለኹ ማለተይ እየ ዝስዕም። ኣብዚ ማእኸል ሲ፣ እከለሲ ተዘይረኽቡ ሕጂ ሲ ልገጥ ድሃድመሉ ሰብ የብለይ። ብዛዕባ ርእሰይ ክዛረብ ኢለ ይኾንኩ። እዚ ፍቕሪ እዚ ክበዝሕ፣ እዚ ሞ መጀመርያ እዩ። ክሳዕ እንታይ እዩ ተባሂልና መሲልኩም? ክሳዕ ህይወትካ ምሃብ እዩ ፍቕሪ። ኣብኡ ይበጻሕኩን። ገና፣ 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 ገና። ግን ኣብ ማእኸል ዶ ትህሉ ትኸውን? ኣብዚ ሎም መዓልቲ ነዚ ሓጻር ከም ሳዕሪ ጽባሕ ትሓልፍ፣ ክትሓቕፎ ግን ዝኸብደካ። ወይ ዕሽነት፣ ዕሽነት፣ ዕሽነት ወዲ ሰብ ሕጂ ክመውት ክእል ኢሉ ምሕላፉ ዘይሓስብ። ሓደ ቤተሰብ ነይሮም ድፈልጦም፣ ኣምላኽ ምስክረይ ናይ ሓቂ ፈልጦም ብጣዕሚ ይበኣሱ ነይሮም። ኣሕዋት እዮም፣ ኣሕዋት ብስጋስ ኣሕዋት እዮም። ሽጉጥ ሒዞም ድማ እዮም ዞሩ ኣብ ኣዲስ ኣበባ። ኣብ ማእኸል ኣነ ክርስቲያን ኮይነ በቃ ኣሚነ በቃ ከተዓርቆም ተቓሊሰ፣ ተቓሊሰ። ልክዕ እና ከምዚ እናኾንና ከለና ሃርት ኣታክ ሒዝዋ እታ ሓፍቲ ኣብኣ ከላ ሞይታ ብሓንቲ ለይቲ። ሽማ ክነግረኩም ኣይደልን እየ፣ ኣብ ኣዲስ ኣበባ ከምዚ ጌርካ ኡይ ዝበሃል ኡይ ይብሉ። ኣነ it's gone, too late። ግብዝና ዘይብላ ፍቕሪ ተፍቅር ዶ? I mean this። መጺኻ ሲ ሕቑፍ እናበልካ ናይ ልብኻ ማለትካ እቲ ናይ ጎይታ ፍቕሪ ወይስ ሓሲና ኢና ኣብዚ ዘለና? Oh, no, no, no። እዚ ምስ ኣምላኽ ይጋጮ እዩ። ጽባሕ ሳዕሪ ኢኻ ክትመውት ኢኻ። ኩሉ ስጋ ከም ሳዕሪ፣ ክብሩ ኩሉ ክብሩን ከም ዕምባባ እዩ። ከም ዕምባባ። እቲ ሳዕሪ ይነቅጽ፣ እቲ ዕምባባ ኸዓ ይረግፍ። ቃል እግዚኣብሔር ግና ንዘለኣለም ይነብር። እቲ እተነግረኩም ቃል ብስራት ድማ እዚ እዩ። ገለ ፕሮብሌም ኣጋጢሞና ኣሎ። ጎይታ ንኒቆዲሞስ ዝበሎ እዩ እዚ። ምናልባት፣ I'm serious about this. Are you born again? ንየሱስ ክርስቶስ ከም ናይ ግሊ መድሓኒኻ ትፈልጦ ዶ ኢኻ? ምዕራፍ 2 እዚኣ ቁፅሪ 1 ክንብላ ኢና እሞ ብኣየ ክውድእ ናብተን ካልኦት ኣይክኸይድን እየ። እምበኣርሲ እስኪ በሉለይ እስኪ እዘን ሓሙሽተ። እምበኣርሲ ንኹሉ ክፍኣትን ጉርሕን ግብዝናን ቅንእን ቅሜትን ኣርሒቕኩም። ኣርባዕተ ነጥቢ። ጽንሑ፣ ጽንሑ፣ ጽንሑ። ዝክሮ ዶ ከምዚኣ ጌርና ዘጽናዕናያ ጢሞቴዎስ? እስኪ ፈተና፣ ፈተና ኣላ። እስኪ ፈተና ኣላ። ብኹሉ፣ ብምንታይ? ንኹሎም፣ ነቶም ኣመንቲ፣ ነቶም ኣመንቲ፣ ነቶም ኣመንቲ። ቀዳማይ ጢሞቴዎስ እንታይ ኢልዎ? ቅድሚ ኣኻይዳ ነይራ። ሓንቲ፣ ኪዲ፣ ኪዲ፣ ጽቡቕ ኣለኺ፣ ቀጽሊ። ብቓል፣ ሓደ ካብዚ ኩሉ 100 ሰብ፣ ብቓል። ንጽህና ነይራ፣ መጨረሻ ሓምሸይቲ። እምነት ነይራ፣ ሓንቲ ድሓር ቅድሚኣ እምነት ከኣ ኣላ፣ ንጽህና፣ እምነት፣ ኣኻይዳ፣ ከም ብሓድሽ እምበኣር፣ ቁጽሪ 1፣ ብቓል፣ በኻይዳ፣ ቅድሚ እምነት ነይራ፣ ፍቕሪ ኣለዋ ዶ? ኦኬ፣ ከነርእየን። ሓደ፣ ክልተ፣ ሰለስተ። ነቶም ኣመንቲ ኢድኩም ኣርእዩኒ፣ ኢድኩም ኣርእዩኒ፣ እቶም ፍቓደኛታት ዝኾንኩም። ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም ኢሉ። ጴጥሮስ ድማ ሓሙሽተ። ንኹሉ፣ እስኪ ዝክሮ እንዲኹም? እስኪ እንታይ፣ እንታይ፣ እንታይ? ኖ፣ ኣልግስዎ እንድብል፣ ኣርሕቕዎ ድብል ጴጥሮስ እዩ በጺሕና። ክፍኣት ነይራ፣ ጉርሒ ነይራ። ከጥፈአን እየ። እዚአን ትራሽ ባግ ጠቕሊልና ሎም መዓልቲ ክንጉሕፈን ኢና። ከም ብሓድሽ ንኹሉ፣ ክፍኣት፣ ጉርሒ፣ ግብዝና፣ ቅንኢ፣ ሕሜት ካባኹም ኣርሕቕዎ። ከም ብሓድሽ፣ ከም ብሓድሽ፣ ከም ብሓድሽ ኢድኩም ኣርእዩኒ ፕሊዝ። ሓደ፣ ክልተ፣ ሰለስተ። ክፍኣት፣ ጉርሒ። ኖ፣ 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 ኖ። ገሊኹም ከመይ ትገብሩ ኣለኹም መሲሉካ? I don't። ኣይትዛረቡን ኢኹም ዘለኹም። ገሊኹም ድማ እስኪ በልወን፣ ሓደ፣ ክልተ፣ ሰለስተ። ክፍኣት፣ ጉርሒ፣ ግብዝና፣ ቅንኢ፣ ሕሜት። ከም ብሓድሽ፣ ምኽንያቱ ኣብ ውሽጥና ክኣቱ ምንቲ። እዚ ኩሉ ሎም መዓልቲ ጋርቤጅ ባግ ጠቕሊልና ክንጉሕፎ ኢና። ሓደ፣ ክልተ፣ ሰለስተ። ክፍኣት፣ ጉርሒ፣ ግብዝና፣ ቅንኢ፣ ሕሜት። ነዚ ኩሉ እንታይ ግበሮ? ኣርሕቕዎ። ኣይን ኣላትካ ሎም መዓልቲ፣ ኣይን ኣላትካ ሓፍተይ፣ ካብ ልበየ። እንተ ደኣ ኢሉ ቃል ኣምላኽ፣ እዚኦም ድደሓን ድዮም ደይደሓን ድነግሮም ዘሎ? በሉለይ፣ ዝደሓን ድዮም ደይደሓን? እሞ ድማ ዝገርመኩም ኣብ መከራ ድሳቐዩ ዘለዉ እኮ እዮም እዞም ሰባት። ኣብ ማእኸል ከምዚ ላይፍ ስታይል እናነበሩ ከለዉ ግና እዚ ስለ ዝረኣየ እዩ ዝነግሮም ዘሎ። ክፍኣት ኣርሕቕ፣ ጉርሕኻ ኣርሕቕ፣ ግብዝናኻ ኣርሕቕ፣ ቅንእኻ ኣርሕቕ፣ ሕሜትካ ኣርሕቕ። ብዛዕባ እዚ ኣብ ቃል ኣምላኽ ብዙሕ፣ እዚኣ ሰለስተ ሰሙን ክትመሃር ትኽእል ኣርእስቲ እያ እዚኣ። ተወሓደ ትቕጽል ሰብ ክቕጽል ኣይኽእል። ክፍኣት ክበሃል ከሎ ናይ መን ክፍኣት ዝከሩ? ኣብ መጽሓፍ ቅዱስ፣ I don't know። ክፍኣት ማለት ተንኮል እዩ። ንሓደ ሰብ ኣብ መጻወድያ ከተእትዎ ክፍኣት፣ በቃ ክፉእ ነገር ክትገብር፣ ንሱ ጥራይ ትሓስብ። እዚ ኣብ ሓዳርካ ክኸውን ይኽእል፣ እዚ ኣብ ቤት ኣምላኽ ክኸውን ይኽእል፣ እዚ ኣብ ስራሕ ክኸውን ይኽእል፣ እዚ ንሃገር ክኸውን ይኽእል። ክፍኣት ማለት ንዳዊት ሲ ከመይ ገይረ ጣዕ ደብሎ? ቃል ኣምላኽ ከምዚ ዝብል፣ እግዚኣብሔር ምስ ፈጠሮ ንሰብ ኣብ ሓደ ደረጃ ምስ በጽሐ፣ ልቢ ሰብ ኩሉ እንታይ ምዃኑ ርእዩ? ክፍኣት ከም ዝመልአ ርእዩ። እግዚኣብሔር ተጣዕሰ ይብል። ኩልና እዚ መሊኡና ኣሎ። ብሓቂ ዘረባ ብዙሕ ሕማቕ ዘሎና ሰባት ኢና። ካልኣይቲ እታ ጉርሒ ዶ ክትንክፋ? እዛ ጉርሒ ትበሃል ድማ ተንኮል፣ ከምዚ፣ ሲያሳ ድያ? ሽጣራ ገለመለ ዝብሎ። እንታይ እዩ እዚ ጉርሒ? ጉርሒ ንሰብ ከተታልል እዩ ጉርሒ። ሪዛልትኻ ንምትላል እዩ። ንሰብሲ፣ ጸላም እያ፣ ግን ነጋዳይ። ነጋዳይ ክዛረብ እዩ። ናብ ነጋዶ ክኣቱ እዩ። ክንደይ ነገድቲ ከም ዘለኹም። ዋግኡ እዚ እናፈለጠ ከሎ ሲ ንዳዊት ክሸጠሉ ከለኹ ግና ከታልሎ እናፈለጥኩ ከለኹ እታልሎ። እዚ ኣብ ቤት ኣምላኽ መሊኡ ኣሎ። ኣመንቲ እዮም ዝነግሮም ዘሎ። መን ንመን ከም ዘታልሎ ኣብ መጽሓፍ ቅዱስ ከም ትፈልጡ I don't know። ያዕቆብ እቲ መታለሊ ሰብ ከ ኣታሊልዎ። ነቲ መታለሊ ሱፐር መታለሊ ረኺቡ። መን ዝበሃል? ላባን ከኣ ነይሩ። ላባን ዓይነት ናብራ ትብሎ ካልእ፣ ትገብሮ ካልእ፣ እናታለልካ ትነብሮ። ኣብ ስራሕ ከተታልል ትኽእል፣ ኣብ ቤተ ክርስቲያን ከተታልል ትኽእል። ግብዝና ድማ ሳልሰይቲ ማስኬራ እያ። ማስክ ንደቅና ከምኡ ኢለ ድምህሮም። ደቅና ከምዚ ብዙሕ ብዛዕባ ማስክ እንድሕር ተዛሪቦም ብሕልፍቶም ንኣሽቱ ኣብ ደገ ትምህርቲ ቤት ካሊኦም ልክዕ ክመፁ ከለዉ ገዛ ማስኬራ ኣላ። ልክዕ ካብታ ገዛ ክወፁ ከለዉ። ናይ ደቅና ይገርመንን እዩ። ንሶም ባዕሎም ካልእ ትምህርቲ ኣለዎም። ናትካ፣ ናተይ፣ ናተይ፣ ናትኪ። ቅድሚ ካልእ ክኸውን ከሎ ሎሚ ንህሉ ዶ ንኾና? ኣብዚ ማእኸል፣ ኣብዚ ማእኸል ክልተ ባህሪ፣ ሰለስተ ድቃየር ኣክተርስ። ሎሚ ኣርሕቆ። ሰባት ብኻልእ፣ ካልእ፣ ኣብ ካልእ ብኻልእ ይፈልጡኻ። ኣብዚ ክትመጽእ ከለኻ ካልእ እንተ ደኣ ትኸውን ኮይንካ፣ ኣረ እዚ ጥቕልል ኢሉ ጓሓፍ እዩ። ራብዐይቲ ቅንኢ። ቅንኢ መንሽሮ እያ። ሓንቲ ነገር ኣብነት ክዛረብ እየ፣ ክጎየ። 3 ደቂቕ ጥራይ እንተሪፈና። 5 ደቂቕ ክወስድ ይኽእል። 3 ደቂቕ። ሓንቲ መዝሙር እየ ክዝምር ሓሲቦ ገዲፈ እያ። ሓደ ግዜ ቀኒኤ። ሰሚዕኹምኒ? ንስሓ ምእታው ጽቡቕ እንድዩ? ብጣዕሚ ቀኒኤ። ዝቐናእኩሉ ድማ ብጣዕሚ ዝፈትዎ ዓርከይ፣ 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 እቲ ዝፈትዎ ዓርከይ። ብሓንሳብ ግራጁዌት ጌርና ካብ ዩኒቨርሲቲ ሲ፣ ልክዕ ግራጁዌት ምስ ገበርና ገዝኡ፣ በቃ ገዛ ተኻሪና ማለት እዩ። ገዛ ተኻሪና፣ ድሓር ኩላትና ተምሃሮ ኢና ጸኒሕና ብሓንሳብ። ለካ ኣዲኡ ከመይ ድበለት፣ ቲቪን ፍሪጅን ገዚኣትሉ። ኣነ ኸዓ ፍሪጅ የብለይ፣ ቲቪ የብለይ። እዚኣ ገዝኡ ምስ ረኣኽዋ ሲ፣ እዚኣስ ዳንኤል ሲ ጥዋዕ ኢሉ በቃ ሞይቱ። እሞ መን እዩ እዚ ፍሪጅ ተዋሂብዎ? መን እዩ ድብለኩም ዘለኹ? ዓርከይ ጥራይ ኣይኮነን፣ ሓወይ፣ ሓወይ፣ ፈታውየይ፣ ናይ ልበይ ድፈትዎ። ንሱ ተገዚኡሉ ፍሪጅ ሲ ኣነ ሓሪቐ። I wanna be honest. በቃ ድቃስ ኢኻ ትስእን። እዚኣ ፍሪጅ እዚኣ ሲ ዘይብለይ፣ ካብ ናቱ ትበልፅ ፍሪጅ ሲ ንምንታይ ዘይብለይ ሲ ድቃስ ኢኻ ትስእን። ዋይ ሕማም፣ እቲ ፍሪጅ ይሃሉ ኣይሃሉ። እግዚኣብሔር ይመስገን፣ ናይ ሓቂ ዘረባ ብዛዕባ ማቴሪያል ድሓር ተረዲኡኒ። ማቴሪያል ማለት ሰብ ኣለዎ የብሉን ማለት it's just nothing። እንዳ ሰብ ገዛኦም ገጂፉሎም፣ ጸቢቑሎም፣ ማኪኖም፣ ከመይ በረኸት ይባርኮም ኣምላኽ። ዓይንኻ ክትርኢ ግን ኣይትኽእልን። እዚ ወላ ኣብ መንፈሳዊ ገዛ እየ ዝዛረብ፣ ኣብቲ መንፈሳዊ ዕዮ እከለ ጽቡቕ እንድሕር ቀኒዕሉ ብመንፈሳዊ ነገር፣ ኣነ ደኣ እንታይ ኮይኑ ይቐንዓለይ? ኣታ ሓወይ፣ ቅንኢ ኣብ መጽሓፍ ቅዱስ ብዙሕ ሕማቕ ሳዕቤን ከም ዘምጽእ ንፈልጥ ኢና። ናይ መጨረሻ ሕሜት፣ እዛ ሕሜት ትበሃል ሓንቲ ሰበይቲ እንታይ ኢላ? "ኣነ ካራ ክኸውን ኣይደሊ፣ መምተር ካራ ክኸውን ኣይደሊ" ኢላ። "ኣነ ካብታ ሕማቕ ድዛረብ ክኸውን ኣይደሊ፣ ወይ እታ ሰማዒት ክኸውን ኣይደሊ።" ሕሜት፣ ሕሜት ጥቕሚ የብሉን። ኣብ ተዋስኦ ዝገበርናዮ ናይ ሓቂ እየ ድፈትዋ። እታ በዓል ኪሮስ ዝሰርሕዋ፣ በታ መስምዒት ተሰምዐ ሕሜት። እቲ ዝኾንካዮ ክትከውን ከለኻ በረኸት እዩ። ኣብ ቅድሚ ሰብ ትብሎ፣ ኣብ ድሕሪ ሰብ ትብሎ፣ ቴሌፎን ምስ ዓጸኻ ትብሎ፣ ቴሌፎን እናተዛረብካ ትብሎ። ንኹሉ እዚ ሎሚ መዓልቲ ጥቕልል ኣቢልና ኣብ ትራሽ ባግ። ሎሚ ወሲንካ ክትከይድ ኣለኹ። ወሲንካ ክትከይድ ኣለኹ። ገለ ነገር እዚኣ ናተይ ኣላ። ንኹሉ እንታይ እንታይ በሉ እስኪ፣ ንኹሉ እንታይ? ሓደ በልዎ፣ በልዎ፣ ኣብዚ እኮ ንኹሉ ክፍኣት፣ ጉርሒ ኣርሕቁ። ንጸሊ። ነመስግነካ ኣሎና እግዚኣብሔር ኣምላኽ፣ ስለቲ ህያው ቃልካ ተመስገን። ኣብ ውሽጥና 30፣ 60፣ 100 ክፈሪ ንልምነካ ኣሎና። ሎም መዓልቲ ክንውስን ክትገብረና ንጽሊ ኣሎና። እግዚኣብሔር ኣምላኸየ፣ እቲ ጸጋስ ኣሎ፣ ምውሳን ምግባር ናትና ትጽበዮ ዘለኻ ክንገብር ከተኽእለና እጽሊ ኣለኹ። ቤትካ ከተጽሪ እልምነካ ኣለኹ ጎይታ። ካባይ ጀሚርካ ከተጽሪ እልምነካ ኣለኹ ጎይታ። ህይወትና ክቕየር፣ ኣረኣእያና ክቕየር፣ ስለቲ ዘለዓለማዊ ክኸውን፣ ብዛዕባ እዚ ናይ ምድሪ ዘይጠቅም ነገር ከይከውን ንልምን ኣሎና። ምናልባት ንዓኻ ዘይፈልጥ እንተድሎ ሎም መዓልቲ ድማ ጎይታ ውሽጡ ክትንክፍ፣ ውሳኔ ክውስን እልምን ኣለኹ። ስለ ኩሉ ተመስገን ብኢየሱስ ክርስቶስ ስም፣ ኣሜን።